ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ነበርቲ ከተማ ባጽዕ ንዝኽሪ ስርሒት ፈንቅል ኮማዊ ዳሳት ብምትካል ጸንቢሎሞ። ኣብ ኣጠቓቕማ መድሃኒት ጥንቃቐን ዕቱብነትን ክህሉ መዘኻኸሪ ቀሪቡ። ኣብ እምኒ ሓይልን ጾረናን ምርጫታት ደያኑ ኮማዊ ኣብያተ ፍርድን ሽማግለታት ዕርቅን ተኻይዱ። መበል 32 ዋዕላ መራሕቲ ሃገራት ኣፍሪቃዊ ሕብረት ኣብ ከተማ ኣዲስ ኣበባ ይካየድ ኣሎ። ኣብ ኮንጎ ብሕማም ኢቦላ ናይ ዝሞቱ ሰባት ቁጽሪ ልዕሊ 500 በጺሑ። ኣውስትራልያን ፈረንሳን ንምስራሕ ሳብማሪናት ዝምልከት ውዕል ከቲመን። ነበርቲ ከተማ ባጽዕ ንመበል 29 ዓመት ዝኽሪ መስተንክራዊ ስርሒት ፈንቅል ትማሊ 10 ለካቲት ኮማዊ ዳሳት ብምትካል ብልዑል ድምቀት ጸንቢሎሞ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ዮናስ ኣብርሃም። እቶም ነበርቲ በብኸባቢኦም ኣብ ዝተኸልዎ ምዕሩግ ዳሳት ስርሒት ፈንቅል ትምህርቲ ናይቲ ብሓያላን ዝተመንዝዐ መሰልና ብቓልስና ንምምላስ ዝተሰግረ መስገደልን ዝተኸፍለ ረዚን ዋጋን ከም ዝኾነ ብምጥቃስ፣ እዚ ሕጂ እነስተማቕሮ ዘሎና ሰላምን ርጉእ ህይወትን ውጽኢት ተባዕ ቃልስናን መስዋእትነትናን ስለ ዝኾነ፣ ራእይ ሃገር ንምስማር እዚ ክብርታት እዚ ኣብ ቦትኡ ኣሎ ክብሉ ገሊጾም። ድሙቕ ዝገብሮ ዘሎ እንታይ እዩ? ካብቲ ናይ ዝሓለፈ ዓመታት ናይ ሎሚ ዓመት ፍልይ ከብሎ ዝኽእል ኣለዎ ምኽንያታት። ኩሉ ግዜ እኳ ብጽቡቕን ብክስታይን ይዕበ ደኣ እምበር፣ ሎሚ እቲ ናይ ሃዋህው ናይ ሰላም ዝረአ ዘሎ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ከምኡ እውን ምስ ከባቢና ጎረባብትና ናይ ሰላም ሃዋህው ስለ ዘለዎ፣ ናይዚ ዓመት እዚ ፈንቅል ክብል ከለኹ ናይ ኩሉ ሰላምን ቅሳነትን ራህዋን ዝመልኦ ክኸውን እዩ ተስፋ ዘለዎ እዩ። يوم عامت لا تكونتيكا 2019 لا تكونتيكا. ሰላም ናይ ጀይራና ወናርሕና ሕነ ወኢትዮጵያ ምስል ሰላም ዲብ ሁኔትና ወካልኣይ ጣቅጥ ለዓለ ዲብና ዲብ ዓለም እብ ቅልወትና ወብሒለትና ወምርወትና ሸዓብና ወሕኩምየትና ለሓለፍናሁ እብ ፍንቲትና ንርእያተ ዮም ዓመት። ኣብ መላእ ሓርነት ዘርሓወ ስርሒት ፈንቅል ኣብ ልቢ ህዝቢ ኤርትራ ብሓፈሻ፣ ነበርቲ ከተማ ባጽዕ ድማ ብፍላይ ዓብይ ዝኽርን ጦብላሕታን ከም ዘለዎ ዝሓበሩ ወሃብቲ ርእይቶ፣ ኣቲናዮ ዘሎና ተስፉ መዋእል በሪ ዝበረኸ ብልጽግናን ሰላምን ዝኸፍት ስለ ዝኾነ፣ ድልውነቶም ንስራሕን ልምዓትን ኣረጋጊጾም። ተሪርካ ምቅላስ፣ ሓቢርካ ምቅላስ፣ ስንኻ ነኺስካ ምቅላስ፣ ተጸሚምካ ንኹሉ ማሕንቆታት ከም ሓደ ኣካል ኮይንካ ተጸሚምካ ኣብዚ መድረኽ እዚ ከምጽኦ ዝኸኣለ ቃልሲ ናይ ህዝቢ ኤርትራን ሕብረት ናይ ህዝቢ ኤርትራን ዝዓበየ ናይ ህዝብን መንግስትን እዩ። ንሕጂ ዝመጽእ እውን ጥሙር ሓይልን ጥሙር ስሙር ሓይልን ኮይንና ከኣኒ ንዝመጸ ጉዳይና ኹን ንዝመጹና ጸላእትና ኹኑ ከከም ገጾም ክንከዶም ኢና። ኣዱ ምዔትን እና ዓዱ ሰዑሊት ኢላብሽ ነክነኔ ኣለኪነን ኢለ ኢትዮጵያቲ ሰላምሊ ማሻላህ ምዔትነኔ። በዚ ናይ እገዳ ምልዓልን ተዛማዲ ሰላም ናይ ህዝቢ ኢትዮጵያን ዝነበረ ብጣዕሚ ሎሚ ድርብ ዓወትን ድርብ ሓጎስን ኮይኑ ይስማዓኒ። ብህልዋይ ህዝቢ ባጽዕ ከኣኒ ነዚ በዓል እዚ ብዝለዓለ ደረጃ እዩ ዘልዕሎ። ነበርቲ ከተማ ባጽዕ ኣብ መወዳእታ፣ ዝኽሪ ስርሒት ፈንቅል ናብ ወለዶታት ምእንቲ ክሰጋገርን ክዕቀብን ተራን ሓላፍነትን መላእ ሕብረተሰብ ብሓፈሻ፣ ብቐንዱ ድማ ተሳተፍቲ ናይቲ ቅያ ክዓዝዝ ከም ዝግባእ ኣስሚሮምሉ። ፈንቅል ትእምርቲ ረዚን ታሪኽ ብዝብል ቴማ ብ8 ለካቲት ዝተኸፍተን ብዝተፈላለየ መሰናድኦታት ክቕጽል ዝቐነየን ጽምብል መበል 29 ዓመት ዝኽሪ ስርሒት ፈንቅል ትማሊ ሰንበት 10 ለካቲት ብድምቀት ተዛዚሙ። ኣብ ኣጠቓቕማ መድሃኒት ጥንቃቐን ዕቱብነትን ክህሉ ሞያውያን ኣዘኻኺሮም። ብዛዕባ እዚ ወኪል ኤሪና ተስፋ ሚካኤል ገብረየስ ዘዳለዎ ዜናዊ ጸብጻብ ኣሎ። ዳናይት ገብረሂወት ከተቕርቦ እያ። መድሃኒት ካብቲ ብበዓል ሞያ ዝተዋህበ መምርሒ ወጻኢ ምስ ዝውሰድ ከቢድ ጥዕናዊ ሳዕቤን ስለ ዘኸትል፣ ኣብ ኣጠቓቕማ መድሃኒት ጥንቃቐን ዕቱብነትን ክህሉ ኣብ ዞባ ዓንሰባ ሓላፊ ክፍሊ ፋርማሲ ፋርማሲስት ሓጎስ ዘርኣሃይማኖት ኣዘኻኺሩ። ንኣጠቓቕማ መድሃኒትን ዝረአ ጸገማትን ብዝምልከት ምስ ኤሪና ኣብ ዘካየዶ ቃለ መሕትት ፋርማሲስት ሓጎስ፣ መድሃኒት ብበዓል ሞያ ምስ ተኣዘዘ፣ ግቡእ ዓቐንን ኣብቲ ግቡእ ግዜኡን ምስ ዘይውሰድ፣ ኣንጻርቲ ፈዋስነቱ ንህይወት ኣብ ሓደጋ ዘእቱ ምዃኑ ብምሕባር፣ ብፍላይ ጸረ ባክተርያ መድሃኒት ብዘይ ፍቓድ በዓል ሞያ ከይውሰድ ሞያዊ ምኽሩ ለጊሱ። መድሃኒት ኬሚካል ዝሓዘ ስለ ዝኾነ፣ እሞ ኸዓ ኣብ ኣካላትና ስለ ዝኣቱ፣ እንድሕር ደኣ ብልክዕ ተጠቂምናሉ ፈውሲ እዩ። ንዘለና ሽግራት ናይ ሕማማት ክፍውሰልና ይኽእል እዩ። ብሸለልትነት ድሕሪ ሒዝናዮ ወይ ድማ ካብቲ ዓቐን ንታሕቲ እንድሕር ደኣ ወሲድና፣ ዋላ ሓንቲ ትርጉም ክህበና ኣይክእልን እዩ። ካብቲ ዓቐን፣ ግቡእ ዓቐንካ ንላዕሊ እንተወሲድና ከዓኒ መርዚ እዩ ማለት እዩ። ሕጂ መድሃኒት ይፈላለዩ። ገለ ምስ ሓሸካ ዝቋረጹ ኣለዉ፣ ገለ ኸኣ ዝተወሰነ ግዜ ክውሰዱ ዘለዎም ኣለዉ ማለት እዩ። ሕጂ ብፍላይ ነቶም ዝተወሰነ ግዜ ዝእዘዙልካ ብልክዕ ኣብ መንጎ ሕሽኒ ኢልካ ድሕሪ ኣቋሪጽካዮ ናብ ዘይተደለየ ሳዕቤናት ትኸይድ ኣለኻ ማለት። ስለዚ እቲ ንውሓት ግዜኻ ብልክዕ ክንደይ ንክንደይ መዓልቲ ክትወስዶ ከም ዘለካ፣ ኣበየናይ ሰዓታት ንክንደይ ግዜ ብንጹር ካብ በዓል ሞያ መድሃኒት ክወሃበና ስለ ዝኽእል ክንፈልጥ ኣለና። መድሃኒት እንታይ ዓይነት ባህሪ ኣለዎ? ብልክዕ ኣብ ኣካላትና ምስ ኣተወ መስርሕ ኣለዎ። እቲ መስርሕ ዝኽተሎ ከኣ ናቱ ጎናዊ ሳዕቤናት ኣለዎ ማለት እዩ። ወይ ዝተጸንዑ ቅድሚ ሕጂ ፍሉጣት ዝኾነ ጎናዊ ሳዕቤናት ኣለዎ ማለት እዩ። ስለዚ እዚ መድሃኒትካ ከምዚ እዩ ዝበሃል፣ ብከምዚ ከምዚ ከምዚ ከኣ ክሰርሕ እዩ። ምናልባት ከምዚ ከኣ ከጋጥመካ ስለ ዝኽእል፣ እቶም ከጋጥሙካ ዝኽእሉ ከኣ ካብቲ በዓል ሞያ መድሃኒት ክትወስድ ክትክእል ኣለካ ማለት እዩ። ፈሊጥካ እንተኸይድካ፣ ሸገርገር ከይበልካ ወይ መድሃኒትካ ክሳብ ምቁራጽ ከይበጻሕካ፣ ናብቲ ዝኣዘዘልካ መድሃኒት እቲ ጥርዓንካ ከተቕርብ ስለ ትኽእል ይጠቕመካ ማለት እዩ። ስለዚ ባህሪ ናይ መድሃኒትና ብልክዕ ክንፈልጥ ንክእል ኣለና ማለት እዩ። መድሃኒት ዝወድቀሉ ዕለት ምፍላጥን ኣገባብ ኣተሓሕዝኡ ብግቡእ ምርዳእን ኣገዳስነቱ ኣብ ፈዋስነት ልዑል እዩ ዝበለ ፋርማሲስት ሓጎስ፣ እቲ ንሱ ዝመርሖ ክፍሊ መድሃኒት ምሃብ ጥራይ ዘይኮነ፣ ኣሃዱ ምቁጽጻር ጎድናዊ ሳዕቤን ከም ዘለዎ ብምጥቃስ፣ ምስ ኩለን ትካላት ጥዕና ብምውህሃድ ዓበይቲ ዕማማት የሰላስል ከም ዘሎ ኣረዲኡ። ሕብረተሰብና መድሃኒት ኣብ ፍሪጅ ጥራሕ ዝቕመጥ እዩ ኮይኑ ዝስምዖ። እዚ ግን ግጉይ ኣረዳድኣ እዩ። እቶም ኣብ ፍሪጅ ዝቕመጡ ብውሱናት ስለ ዝኾኑ፣ እሶም ከዓኒ በቲ ልክዕ በዓል ሞያ መድሃኒት ክሕበሩና ይኽእሉ እዮም ማለት እዩ። ስለዚ መድሃኒት ኩሉ ግዜ ኣብ ቦትኡ፣ ኣብቲ ዝግብኦ ሙቐትን ኣየርን ድሕሪ ኣቐሚጥናዮ፣ ዘይተደለየ ንሱ ክብከል ኣይክእል፣ ብቕዓቱ እውን ክጎድል ስለ ዘይክእል፣ ንሕና ተጠቀምቲ ኸኣ ብግቡእ ካብቲ መድሃኒት ክንረብሕ ንኽእል ኢና ማለት እዩ። ዕለቱ ዝወደቐ ክሳብ 6 ወርሕስ ይሰርሕ እዩ ዝብል ብሂል ኣሎ ማለት እዩ። ስለዚ ኩላትና ካብዚ ኣበሃህላ እዚ ክንወፅእ ንክእል ኣለና። ምክንያቱ እቲ መድሃኒት ክስራሕ ከሎ መሰረታዊ ክሳብቲ ዝድለ ዕለት ናቱ ጥራሕ እዩ ክሰርሕ ዝኽእል። እዚ ኸኣ እቲ መድሃኒት ብግቡእ ምስ ዝዕቀብ ጥራሕ እዩ ማለት እዩ። ብግቡእ ምስ ዘይዕቀብ እውን ካብቲ ተወሲኑ ዘሎ ዕለተ ኤክስፓየር ዴት ናቱ ክጎድል ስለ ዝኽእል፣ ስለዚ ዕለት ናቱ ክንፈልጥ ንክእል ኣለና ማለት እዩ። ካብ ዕለቱ ዝወደቐ እንተኾይኑ ግን ዝኾነ ዓይነት መድሃኒት ካብ ዘይምውሳድ ክንቁጠብ ንክእል ኣለና ማለት እዩ። ኣብ ዞባ ዓንሰባ ሰለስተ ፋርማሲ፣ ኣርባዕተ ኣብያተ መሸጣ መድሃኒት፣ 21 ድማ ናይ ገጠር ኣብያተ መድሃኒት ከም ዘለዋ ዝገለጸ ፋርማሲስት ሓጎስ፣ በብግዚኡ ኩነታተን ንምክትታል ኣድላዪ ናይ ምቁጽጻር ስራሕ ከም ዝካየድ ብምብራህ፣ መእዘዚ መድሃኒት ሰነድ ዘይምትራፍ፣ ዋጋታት ወሲኽካ ምሻጥን ቅብሊት ዘይምሃብን ዝኣመሰሉ ጉድለታት ኣብ ዝረኣዩሉ ኣድላዪ ስጉምቲ ከም ዝውሰደለን ገሊጹ። በብእዋኑ ብዝወሃብ ሓበሬታን ኣስተምህሮን ኣፍልጦ ሕብረተሰብ ኣብ መድሃኒትን ተጠቃምነቱን እናበረኸ ምምጽኡ ዝሓበረ ወናኒ ፋርማሲ ፋርማሲስት ሙሴ ጸጋይ ድማ፣ ናብቲ ዝድለ ደረጃ ንምብጻሕ ግን ገና ሓያል ጻዕሪ ከም ዘድሊ ኣፍሊጡ። ናይ ረኽሲ ኣብ ዝውሰደሉ ግዜ ካብ ፋርማሲ ዓቕመይ ኣይሃበኒ ዓይነት ወይ ነቲ ዝተኣዘዘ ብምሉኡ ኣይክወስዶን እየ ናይ ምባል ስታይ ነይሩ። ሕጂ ግን ንሱ ተቐይሩ ኣሎ። ብኣንጻሩ ሙሉእ ዓቐን ክወስድ ይደሊ። ስለዚ ኣብዚ ብጣዕሚ ጽቡቕ ለውጢ ርኢና ኣለና። ከይተረኣኻ ማለት መርመራ ንዘድልዮ ናብ ሓኪም በጺሕካ ክረኣይ ዝግብኦ ሕማም ኣብ ፋርማሲ መጺኻ ጥራሕ ወሲድካ ምኻድ ይደልዩ እሞ፣ ሕጂ ኣብዚ ቁሩብ ጸገም ኣሎ። ምኽሪ ቀልጢፍካ ዘይምስማዕ ማለት እዩ። ናብ ሓኪም ኬድካ ተራኢኻ ኢኻ ሕማምካ ትፍውሶ ትኽእል ኣብ ዝበሃለሉ ግዜ፣ ነዚ ዘይምትግባር ብዙሕ ግዜ ዝረኣይ ማለት እዩ። ካልእ ሓደ ሓደ ፋውስ ኣሎ፣ ምናልባት ነፍሰ ጡራት ክወስዶ ዘይግበአን፣ ብዙሕ ግዜ ካብ ደገ ዝመጽእ፣ ምስ ወሰድዎ ከመይ እያ ኢሎም ሓበሬታ ናባና መጹ። ሕጂ ኦረዲ ምስ ተወሰደ እዩ ሰጊኦም እዮም ዝመጹ። ስለዚ ኣብዚ ጉድለት ኣሎ። ስለዚ ኣብ ሓፈሻዊ ክሪኦ ከለኹ ብኣፍልጦ ጉድለት እዩ። ስለዚ ሕብረተሰብና ብዛዕባ መድሃኒት ዘለዎ ኣፍልጦ ክዓቢ፣ ምኽንያቱ ንሱ ስለ ዝጥቀመሉ። እቶም ሰብ ሞያ መወዳእታ፣ ሕማም ካብ ብበዓል ሞያ ከይተነጸረ ብሃሳሰ ለባም ዝውሰድ መድሃኒት ምውሳድ ከቢድ ሳዕቤናት ስለ ዘለዎ፣ ዜጋታት ሓላፍነታውያን ክኾኑ ምዒዶም። ኣብ ንኡስ ዞባታት እምኒ ሓይልን ጾረናን ምርጫታት ደያኑ ከም ኣብያተ ፍርድን ሽማግለታት ዕርቅን ተኻይዱ። ኣብቲ ልዑል ተሳትፎ ህዝቢ ዝነበሮ ምርጫ ኣብ ንኡስ ዞባ እምኒ ሓይሊ 14 ደቂ ኣንስትዮ ዝርከቦም 31፣ ኣብ ንኡስ ዞባ ጾረና ድማ ትሽዓተ ደቂ ኣንስትዮ ዝርከቦም 24 ደያኑ ኮማዊ ኣብያተ ፍርድን ሽማግለ ዕርቅን ከም ተመርጹ ወከልቲ ኤሪና ሓቢሮም። ኣመሓደርቲ ንኡስ ዞባታት እምኒ ሓይልን ጾረናን ኣቶ ኣብርሃም መኮንንን ኣቶ ኢዮብ ተስፋ ሚካኤልን ኣብ ዝሃብዎ መብርሂ፣ ዕላማ እቲ ምርጫ ህዝቢ ባዕሉ ብዝመረጾም ደያኑን ሽማግለታትን ኣብ ዕርቂ ዝተመርኮሰ ኣገልግሎት ፍትሒ ብቐረባ ክረክብ ምዃኑ ብምጥቃስ፣ ኣቐዲሙ ብዝተዋህበ ኣስተምህሮታት ኣብ ምዕዋት እቲ መስርሕ ዓቢ ኣስተዋጽኦ ከም ዝነበሮ ገሊጾም። ዝተመርጹ ደያኑን ሽማግለታት ዕርቅን ድማ ንህዝቦም ብተወፋይነት ንምግልጋል ክነጥፉ ዘለዎም ድልውነት ኣረጋጊጾም። ኣብ ንኡስ ዞባ እምኒ ሓይሊ ኣቐዲመን 11 ዝነበራ መጋባእያታት ናብ ሸውዓተ፣ ኣብ ንኡስ ዞባ ጾረና ድማ ካብ ትሽዓተ ናብ ሽዱሽተ ከም ዝወረዳ ዝረኸብናዮ ሓበሬታ የረድእ። ፖሊስ ትራፊክ ዞባ ማእከል ንመራሕቲ ዓበይቲ መካይን ኣብ ድሕነት ትራፊክን ትግባረ ሕጋጋትን ዘተኮረ ኣስተምህሮ ብ8 ለካቲት ሂቡ። እቲ ኣብ ከተማ ኣስመራ ዝተዋህበ ኣስተምህሮ ኣብ ምሕላው ርሕቀትን ኣብ ምክልኻል ሓደጋታት ዘለዎ ኣስተዋጽኦን ምንቅስቓስ ኣጋርን እንስሳታትን ኣብ ዘሎ ከባቢታት ክግበር ዘለዎ ጥንቃቐ ከምኡውን ምስ ምቅያር ኩነታት ኣየር ከጋጥም ዝኽእል ንሓደጋታት ዘቃልዕ ኩነታት ዘጠቓለለ እዩ ነይሩ። ኣብ ፖሊስ ትራፊክ ዞባ ማእከል ሓለፍቲ መርመራ ሓደጋታትን መቕጻዕትን ድማ ንሓፈሻዊ ዕማማትን ደረት ስልጣን ትግባረ ሕግን ዝምልከት መብርሂ ሂቦም። ኣዛዚ ፖሊስ ትራፊክ ዞባ ማእከል ሌተና ኮሎኔል ታደሰ ብርሃነ፣ መራሕቲ መካይን ብሓፈሻ፣ መራሕቲ ዓበይቲ መካይን ድማ ብፍላይ፣ ተጠቀምቲ ነዊሕ መንገድን ጸወርቲ ከቢድ ጽዕነትን ብምዃኖም፣ ኣብ ኣመራርሕኦም ጥንቁቓት ክኾኑ ብምዝኽኻር፣ ዓመታዊ ምርመራ ጥዕና መካይን ማለት ቦሎ ክላውዶ ኣብ ግቡእ ግዜኡ ከካይዱ ኣተሓሳሲቡ። ኣብ ዞባ ማእከል ኣብ ዝሓለፈ 10 ዓመታት ብሰንኪ ዘጋጠመ ሓደጋታት ትራፊክ ህይወት ልዕሊ 500 ሰባት ክጠፍእ እንከሎ፣ ኣስታት 300 ሚልዮን ናቕፋ ዝግመት ንብረት ከም ዝዓነወ እውን ሓቢሩ። ኣቦ ወንበር ማሕበር ድሕነት ትራፊክ ኤርትራ ኣቶ እስጢፋኖስ ሃብተማርያም ድማ፣ ሓደጋታት ጽርግያ ንኹሉ ብማዕረ ከም ዝጸሉ ብምጥቃስ፣ ምኽባር ሕግታት ትራፊክ መርኣያ ንቑሕ ሕብረተሰብ ምዃኑ ኣገንዚቡ። ኣብ ከተማ መንደፈራ ተርእዮ በደላትን ገበናትን ምስ ናይ ዝሓለፈ ዓመታት ክነጻጸር እንከሎ ከም ዝነከየ ሓላፊ ምክልኻል ገበን መደበር ፖሊስ እታ ከተማ ምኽትል ተለንተ ገብረትንሳኤ ብርሃነ ምስ ነበርቲ ኣብ ዘካየዶ ርክብ ሓቢሩ። ኣብቲ ብ7 ለካቲት ዝተኻየደ ርክብ ተለንተ ገብረትንሳኤ ብመንእሰያት ዝፍጸም በደላትን ገበናትን እኳ እንተነከየ ናብ ዝተሓተ ደረጃ ንምውራዱ ወለዲ ኣብ ምክትታልን ምምእዛንን ደቆም ኣበርቲዖም ክነጥፉን ብእዋኑ ኣራሚ ስጉምቲ ክወስዱን ኣዘኻኺሩ። ተሳተፍቲ፣ ፖሊስ ዘካየዶ ጎስጓሳት ኣገዳሲ ስለ ዝኾነ ቀጻልነት ክህልዎ፣ ዝበደሉ ኣራሚ ስጉምቲ ክውሰደሎም፣ ተበላሽዮም ዘለዉ ናይ ጎደናታት መብራህቲ ድማ ክዕረዩ ዝብሉን ካልኦትን ርእይቶታት ኣቕሪቦም። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት። መበል 32 ዋዕላ መራሕቲ ሃገራትን መንግስታትን ኣፍሪቃዊ ሕብረት ኣብ ከተማ ኣዲስ ኣበባ ይካየድ ኣሎ። ኣብዚ ካብ 10 ክሳብ 11 ለካቲት ዝቃናዕ ዘሎ ዋዕላ፣ ምድንፋዕ ዲፕሎማስያውን ቁጠባውን ዝምድናታት፣ ምውሓስ ጸጥታ፣ ከምኡውን ጉዳይ ዘይሕጋውያን ስደተኛታት ካብቶም ቀንዲ ኣጀንዳታት ምዃኖም ተገሊጹ። እዚ ከምዚ ኢሉ እንከሎ፣ ፕሬዚደንት ግብጺ ዓብደልፈታሕ ኣልሲሲ ንፕሬዚደንት ሩዋንዳ ፖል ካጋመ ብምትካእ ወቕታዊ ኣቦ ወንበር ኣፍሪቃዊ ሕብረት ኮይኑ ተመዚዙ። ፕሬዚደንት ፖል ካጋመ ካብ 2016 ወቕታዊ ኣቦ ወንበርቲ ሕብረት ኮይኑ ክሰርሕ ምጽንሑ ይፍለጥ። ኣብ ዲሞክራሲያዊት ሪፐብሊክ ኮንጎ ኣብ መፋርቕ ናይ 2018 ዳግማይ ብዝተላብዐ ሕማም ኢቦላ ናይ ዝሞቱ ሰባት ቁጽሪ ናብ ልዕሊ 500 ክብ ከም ዝበለ ሚኒስትሪ ጥዕና እታ ሃገር ሓቢሩ። ነቲ ሕማም ንምግታእ ጽዑቕ ወፍሪ ይካየድ እኳ እንተሎ፣ ኣብታ ሃገር ዘሎ ጸጥታዊ ዘይምርግጋእ ነቲ ወፍሪ ይዓናቕፎ ከም ዘሎ ሰብ መዚ ጥዕና ገሊጾም። በቲ ሕማም ኣሽሓት ተለኺፎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ተኣሚቱ ኣሎ። እዚ ኣብ ዲሞክራሲያዊት ሪፐብሊክ ኮንጎ ተላቢዑ ዘሎ ሕማም ድሕሪ እቲ ኣብ 2014 ኣብ ሃገራት ምዕራብ ኣፍሪቃ ዝተላብዐን ልዕሊ 11,000 ሰባት ዝቐዘፈን ለበዳ ሕማም ኢቦላ ኣብ ካልኣይ ደረጃ ተሰሪዑ ኣሎ። እቲ ሕማም ጸጥታዊ ምርግጋእ ኣብ ዘይብሉ ሰሜናዊ ምብራቕ ኪቩ ዝያዳ ካልእ ከባቢታት ኮንጎ ገኒኑ ከም ዘሎ እዩ ዝግለጽ። ኣውስትራልያ ንምስራሕ ሳብማሪናት ብዝምልከት ምስ ፈረንሳዊ ትካል ናቫል ግሩፕ ናይ ልዕሊ 35 ቢልዮን ዶላር ውዕል ከቲማ። ብመሰረት እዚ ብ10 ለካቲት ዝተበጽሐ ስምምዕ ናቫል ግሩፕ 12 ዘመናውያን ሳብማሪናት ንኣውስትራልያ ክሰርሓላ እዩ። እዚ ብደረጃ ዓለም ሓደ ካብ ዝዓበዩ ወተሃደራዊ ስምምዓት ዝኾነ ውዕል ወተሃደራዊ ዓቕሚ ኣውስትራልያ ኣብ ምድንፋዕ ኣገዳሲ ተራ ክጻወት ከም ዝኽእል ይእመት። ቀዳማይ ገጽ ምስራሕ ናይተን ሳብማሪናት ኣብ 2030 ክዛዘም ከም ዝኽእል ኣብቲ ስምምዕ ተጠቒሱ ኣሎ። ፈረንሳን ኣውስትራልያን ነቲ ጉዳይ ካብ 2016 ክዘራረብሉ ምጽንሐን፣ እንተኾነ ግና ብዝተፈላለየ ምኽንያት ከይተኸተመ ከም ዝጸንሐ ጸብጻባት ይገልጹ። መንግስቲ ኣፍጋኒስታን ንዕጡቕ ጉጅለ ጣሊባን ቤት ጽሕፈት ክኸፍት ክፈቕደሉ ከም ዝኽእል ኣሚቱ። ፕሬዚደንት ኣሽራፍ ቃኒ ብ10 ለካቲት ኣብ ዝሃቦ መግለጺ፣ ኣብ መንጎ ክልቲኦም ወገናት ክካየድ ንዝኽእል ዘተ ንምቅልጣፍ ዝሕግዝ ቤት ጽሕፈት ኣብ ካቡል ወይ እውን ካልኦት ከተማታት ክወሃብ ከም ዝኽእል ሓቢሩ። ይኹን እምበር ጣሊባን ኣህጉራዊ ተፈላጥነት ዘለዎ ፖለቲካዊ ቤት ጽሕፈት ከም ዝደሊ ብምሕባር ንፍቓድ መንግስቲ ኣፍጋኒስታን ነጺግዎ ኣሎ። እቲ ዕጡቕ ጉጅለ ካብቲ መንግስቲ ክቐርበሉ ንዝጸንሐ ናይ ዘተ ጻውዒት ከም ዝነጸጎ ጸብጻባት ይሕብሩ። ይኹን እምበር ጣሊባን ብኣሜሪካን ሩስያን ዝተወደበ በበይኑ ርክባት ከካይድ ከም ዝጸንሐ ይግለጽ። እቲ ዕጡቕ ጉጅለ ምስ ናይ ኣሜሪካ ዘቕረቦ ናይ ሰላም እማመ ከም ተረዳድአ እዩ ዝሕበር። እቲ ርክባት ብመንግስቲ ኣፍጋኒስታን ዝተወደበ ክኸውን ከም ዝግባእ ዝገልጽ ፕሬዚደንት ኣሽራፍ ቃኒ ግና ብዘይ ኣፍልጦ ሃገሩ ዝኽተም ስምምዕ ከም ዘይቅበሎ ክገልጽ ጸኒሑ እዩ። ኣብ ሰፊሕ ክፋል ኒውዚላንድ ኣብ ውሽጢ 60 ዓመታት ካብ ዘጋጠሙ ተመሳሰልቲ ሓደጋታት ዝዓበየ ምዃኑ ዝግለጽ ባርዕ መሮር ተኸሲቱ። በቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ዓሰርተታት ኣሽሓት ሄክታር ጫካ ከም ተሃሞኸ ዝሓበሩ ሰብ መዚ እታ ሃገር፣ ኣብ ከተማታት ገጹ የስፋሕፍሕ ብምህላው ሰብኣዊ ክሳራ ከየስዕብ ስግኣቶም ገሊጾም። መንግስቲ ኒውዚላንድ ብሰንኪ እቲ ድሕሪ 1955 ኣብታ ሃገር ዝሓየለ ዝኾነ ባርዕ ህጹጽ ናይ ሓደጋ እዋን ድንጋጌ ኣዊጁ ኣሎ። ነቲ ሓደጋ ኣብ ትሕቲ ቁጽጽር ንምውዓል ዓሰርተታት ሄሊኮፕተራት ዝሳተፍኦ ዘለዋ ስርሒት ይካየድ እኳ እንተሎ ክዕወት ከም ዘይከኣለ ናይ ቀረባ ተዓዘብቲ ሓቢሮም። ጠንቂ እቲ ባርዕ ኣብቲ ከባቢ ተኸሲቱ ዘሎ ብርቱዕ መጠን ዋዒ ክኸውን ከም ዝኽእል ይእመት። ኣብ ሓያሎ ከባቢታት ዓለም ክሊማዊ ለውጢ ዝጠንቁ ብዘጋጥም ሓደጋታት ባርዕ ሰብኣውን ንዋታውን ኣከባብያውን ክሳራታት ይወርድ ከም ዘሎ ጸብጻባት ይጠቕሱ። ደቡብ ኮርያ ንህላወ ሰራዊት ኣሜሪካ ኣብ መሬታ ክትከፍሎ ንዝጸንሐት ገንዘብ ከተዛይዶ ተሰማሚዓ። ብመሰረት ብ10 ለካቲት ኣብ መንጎ ሰብ መዚ ክልቴና ሃገራት ኣብ ከተማ ሶል ዝተበጽሐ ስምምዕ፣ ደቡብ ኮርያ ዓመታዊ 850 ሚልዮን ዶላር ንዝነበረ ክፍሊት ኣብዚ ዓመት እዚ ናብ ልዕሊ 890 ሚልዮን ዶላር ክብ ከተብሎ እያ። እቲ ስምምዕ ብሰንኪ እቲ ጉዳይ ኣብ መንጎአን ተኸሲቱ ንዝጸንሐ ዘይምርዳእ ከዕርፎ ከም ዝኽእል ተኣሚቱ። ፕሬዚደንት ዶናልድ ትራምፕ ሃገሩ ነቲ ወተሃደራዊ ወፍሪ ገዚፍ ባጀት ተውጽእ ከም ዘላ ብምሕባር፣ ደቡብ ኮርያ ንመጠን ዓመታዊ ክፍሊታ ክትውስኸሉ ኣብ ዝሓለፈ ዓመት ምጽውዑ ይዝከር። እዚ ከምዚ ኢሉ እንከሎ፣ እዚ ሓድሽ ስምምዕ ሰራዊት ኣሜሪካ ኣብ ደቡብ ኮርያ ንዘይተወሰነ ግዜ ንምጽናሕ ዘእንፍት ብምዃኑ፣ ካብ ሰሜን ኮርያ ተቃውሞ ክገጥሞ ከም ዝኽእል ተንተንቲ ይእምቱ። ሰሜን ኮርያ ማዕረ ማዕረ እቲ ኒውክሌሳዊ መሳለጥያታት ንምዕናው ትወስዶ ዘላ ስጉምቲ፣ ኣሜሪካ ሰራዊታ ካብ ደቡብ ኮርያ ክስሕብ ክትጽውዕ ጸኒሓ እያ። ይኹን እምበር፣ ብውሕዱ 28,000 ሰራዊት ኣብ ደቡብ ኮርያ ኣዋፊራ ዘላ ኣሜሪካ ክስሕቦ መደብ ከም ዘይብላ እዮም ናይ ቀረባ ተዓዘብቲ ዝገልጹ። ኣብ ሰሜናዊ ሸነኽ ቺለ ዝወቅዕ ዘሎ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ዛጊት ሽዱሽተ ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ካልኦት ዳህዮም ጠፊኡ ብምህላዉ፣ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብሰንኪ እቲ ሓደጋ ብውሕዱ 1,800 ኣባይቲ ከም ዝዓነዉ ዝገለጹ ሰብ መዚ ቺለ፣ ኣሽሓት ሰባት ካብ መንበሪኦም ተመዛቢሎም ከም ዘለዉ ሓቢሮም። እቲ ገና ዝቕጽል ዘሎ ዝናብ ኣብ ዝሓለፈ ቀረባ ዓመታት ናብታ ሃገር ካብ ዘጋጠመ ተመሳሳሊ ተርእዮታት ዝሓየለ ምዃኑ ጸብጻባት ይጠቕሱ። ኣብ ፓኪስታን ሓያሎ ሃገራት ዝሳተፍኦ ዘለዋ ልምምድ ሓይሊ ባሕሪ ይካየድ ኣሎ። እዚ ንሓሙሽተ መዓልታት ዝጸንሕ ወተሃደራዊ ልምምድ ሽበራ፣ ዘይሕጋዊ ምስግጋር ደቂ ሰብ ከምኡውን ምትሕልላፍ ዕጸ ፋርስ ንምግታእ ዝዓለመ ምዃኑ ተገሊጹ። እቲ ልምምድ ካብ 2007 ዓመታዊ ይካየድ ከም ዘሎ ዝጠቐሱ ጸብጻባት፣ ኣብዚ ናይ ሎሚ ዓመት ዝለዓለ ቁጽሪ ሰራዊትን ኣጽዋርን ይሳተፉ ምህላዎም ኣረዲኦም። እቲ ልምምድ ኣብ ማያት ፓኪስታን ንዝካየድ ቀርሰና ንምግታእ እውን ተርኡ ክጻወት ከም ዝኽእል ይግለጽ። ዝኸበርኩም ተኸታተልቲ፣ ዜና በዚ ይፍጸም። ምስ ዝተረፉ መደባት ኣገልግሎት ቴሌቪዥን ኤርትራ፣ ሰላም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ክሳተፎ ዝቐነየ ቱር ላኮሚታት ቫሌንሽያ ትማሊ ተዛዚሙ። እዚ ውድድር እዚ ሓሙሽተ መድረኻት ዝሓቖፈ ኮይኑ፣ ትማሊ ሰንበት ኣብ ዝተኻየደ ናይ ፍጻመ መድረኽ ዳይላን ግረንወገን ናይ ክለብ ጃምቦ ቪስማ ተዓዋቲ ክኸውን ክኢሉ። መርሃዊ ቅዱስ ድማ ክሳብ ሕጂ ብዘይፈለጥናዮ ምኽንያት ነቲ ውድድር ክዛዝሞ ኣይከኣለን። ነዚ ውድድር እዚ ንመርሃዊ ሓቒፋ እትወዳደር ዘላ ክለብ ኣስታና እያ ተዓዊታትሉ። ክለብ ኣስታና ንናይ ግዜ ውድድርን ብመንገዲ ተቐዳዳማያ ኦዮን ኢዛጊርን ተዓዊታትሉ እያ። ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።